ውቢቱ ጎጃሜን ውቢቱ ጎጃሜን ትመጫለሽ በልሜ ሆዴ ነይ ነይ ወዴ ነይ ነይ ዓለም ነይ ነይ ኧረ ነይ ነይ ሆዴ ነይ ነይ ሆዴ ነይ ነይ የውትርን ውሃውን ሆዴ ነይ ነይ አቋርጠውና ኧረ ነይ ነይ አቋርጠውና ሆዴ ነይ ነይ ዳሊጋው ዮሐንስ ሆዴ ነይ ነይ ጸበል ጠጣና ነረ ነይ ነይ ጸበል ጠጣና ሆዴ ነይ ነይ ወደ አባ ስራት ገዳም ሆዴ ነይ ነይ በፍቅር አስጨራሽ ኧረ ነይ ነይ በፍቅር አስጨራሽ ሆዴ ነይ ነይ እያልኩ ያደግኩብሽ ሆዴ ነይ ነይ ማርቆስ እንደምነሽ ኧረ ነይ ነይ ማርቆስ እንደምነሽ ሆዴ ነይ ነይ እየየው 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 እየየው